ሰላም ዝኸበርኩም ተኸታተልቲ ሲኔማ ሰመረ። ብገዛእ ጌጋታት ተጻወትታ ንድሕሪት ብናህሪ ዝጎየት ማንቸስተር ዩናይትድ። ማንቸስተር ዩናይትድ ቅድሚ ሰሙን ኣንጻር ሰቪያ ኣብ ዝነበራ ናይ ቀዳማይ እግሪ ጸወታ ኤሮፕያን ሊግ ንወሰንቲ ናይ ማእከል ተኸላኸልታ ራፋኤል ቫራን ሊሳንድሮ ማርቲኔስን መጉዳእቲ ድሕሪ ምኽሳራ፣ ብዙሓት ተንተንቲ ዓላሚያ ኤሪክ ተን ሃግ ኣብ ወጥሪ ከም ዝኣተዉ ብኣጋኡ ኣሚቶም ነይሮም። ኣቐዲሙ ካብ ቀዳሞት 11 ተሰለፍቱ ንራሽፎርድን ሉክ ሻውን ከሲሩ ነበረ ተን ሃግ። ኣብታ ቫራንን ማርቲኔስ ዝተጎድኡላ ጸወታ ንኻልኣይ ሓለቓ ጋንትኡ ብሩኖ ፈርናንደስ ብሰንኪ ድምር ብጫ ካርድ ኣብ ካልኣይ እግሪ ከም ዘይጥቀመሉ ብምፍላጡ ኣብ ርእሲ ዝላታ ተወሰኸታ እዩ ኮይንዎ። ተን ሃግ ዋላ እኳ ኣብ ቦታ ራሽፎርድ ማርሻል ጥዑይ እንተሃልዩ ከሰልፎ ንቦታ ፈርናንደስ ድማ ብኤሪክሰን ክትክኦ ዝኽእል እንተኾነ፣ ንመስመር ምክልኻሉ ግና ኣብ እንግድዓ ማጓየርን ሊንድሎፍ እንተሓዲጉ ዋጋ ከኽፍሎ ከም ዝኽእል እዩ ብኣግኡ ተኣሚቱ ነይሩ። ማንቸስተር ዩናይትድ ኣብ ሜዳ ኣብ ዘካየደቶ ናይ ቀዳማይ እግሪ ጸወታ ዋላ እኳ ቀዲማ ክልተ ሸቶታት ብምምዝጋብ እንተመርሐት፣ ብሰንኪ ማላሽያን እቲ ንቫራን ተኪኡ ዝኣተወ ማጓየር ናብ ልዳቶም ብዘመዝገቡ ሸቶታት ግና ናይ ሜዳ ረብሓ ኣሕሊፋ ሂባ እያ። በዚ ኮይኑ በቲ ንቫራን ማርቲነዝን ዝኸሰረት እዛ ማንቸስተራዊት ጋንታ ናብ ስጳኛ ተጓዒዛ እውን ሕፍረት ካብ ምጉልባብ ዘድሕና ተጻዋታይ ኣይረኸበትን። እምበሺ ብጌጋ ተጻወትታ ካባ ሕፍረት ተጎልቢባ ናብ ሃገራ ተመሊሳ ዘላ። ኣብ ሻምናይ ደቂቕ እዛ ጸወታ እቲ ብሓለንጊ ነቐፌታ ተንተንትን ደገፍትን ካብ ዝግረፍ ነዊሕ እዋን ኣቑጺሩ ዘሎ ሃሪ ማጓየር ኣብ ክሊ ልዳት ጋንትኡ ንልዑል ጸቕጢ ተጻወትቲ ሰቪያ ክጻወር ብዘይምኽኣሉ ነታ ካብ ሓላው ልዳቶም ዲሃያ ዝመጽኣቶ ኩዕሶ ተጋጊ ናብ ኣጥቃዓይ ሰቪያ ላሜላ ብምስዳዱን ላሜላ ንኤል ናስር ኣቐቢሉ ኣብ ሰኪዐት ብምዕራፎምን ጸወታ ብቕልጡፍ እዩ መኣዝኑ ቀይሩ። ኣብዛ ማጓየር ተጋግየላ ህሞት ዲሃያ እውን ናጻ ከም ዘይኮነ ዝተፈላለዩ ተንተንቲ ይዛረቡ እዮም። ሓደ ካብኦም እንግሊዛዊ ናይ ቅድም ተጻዋታይ ንሕጂ ተንታኒ ጋሪ ኔቪል ኮይኑ፣ ዋላ እኳ ማጓየር ብዝገበሮ ጌጋ ተወቃሶ ምዃኑ እንተኣመነ፣ ዲሃያ ዝሰደዳ ኩዕሶ ወይ ዝገበራ ፓስ ግን ከም ዘይፈተዋ ይዛረብ። ብዘይካዚ ናይ ቅድም ፍርያት ኣካዳሚ እዛ ጋንታ ዝኾነ ሮቢ ሳቬጅ፣ ማጓየር ኣብ ማእከል ሰለስተ ተጻወትቲ ሰቪያ እንከሎ ዲሃያ ነታ ኩዕሶ ናብኡ ብምስዳዱ ዝዓበየ ጌጋ ምዃኑ ይዛረብ። ንማጓየር ናጻ ዘይገበሮ ሳቫጅ ንምንታይ እዩ ግና ዲሃያ ንዋን ቢሳካ ዘየጻወቶ በሃላይ እዩ። ኣብ ካልኣይ እብረ ንሳንቾን ዋን ቢሳካን ብራሽፎርድን ሾውን ቀይሩ ብምእታው ውጽኢት ንምቕያር ዝተጓየየ ተን ሃግ ዝገበሮ ለውጢ ለውጢ ከምጽኣሉ ኣይከኣለን። ሰቪያ ብናይ መኣዝን ቅላዕ ዝመጸት ኩዕሶ ተጠቂማ ውጽኢት ናብ 2-0 ብምዕራግ ንወጥሪ እታ ካብ እንግሊዝ ተጓዒዛ ዝመጸት ክለብ ሰማይ ኣዕረገቶ። ካሲሚሮ ብሰንኪ ዝወሰዳ ብጫ ካርድ ምናልባት እውን ነዚ ውጽኢት ቀይሮም ናብ ዝቕጽል መድረኽ እንተሓሊፎም ከም ፈርናንደስ ናይ ምፍላፍ ተኽእሎ ኣይነበሮን ኣብ ፍርቂ ፍጻሜ። ዩናይትድ ግዜ እናተጸንቀቐ ብዝኸደ ናይ ምትራፍ ተኽእሎኣ እናዓበየ እኳ እንተኸደ፣ ከምቲ ኣብ ሜዳኣ 2-0 መሪሓ ውዒላ ኣብ 84ን 92ን ደቓይቕ ብጌጋ ተኸላኸልታ ማዕረ ተፋየት ምሸት ክኽሰት ይኽእል እዩ። ምኽንያቱ ኣብ ኩዕሶ እግሪ ከጋጥም ዘይክእል ብዘይምህላዉ። ብመንጽሩ ጌጋ ተጻወትታ ዋጋ ዘኽፈላ እዛ ጋንታ ሕጂ እውን ካብዚ ብዘይፍለ ኣብ መበል 81 ደቂቕ ሓላው ልዳታ ዴቪድ ደሃያ ንዝመጸቶ ኩዕሶ ብዝግባእ ካብ ከባቢ ልዳቱ ክርሕቓ ብዘይምኽኣሉ እቲ ኣብ ቀዳማይ እብረ ተረባሒ ዝኾነ ኤል ናስሪ ደጊሙ ተጠቂሙላ ንውጽኢት ናብ 3-0 ኣዕሪግዎ። ጸወታ ከኣ ብናይ ክልተ እግሪ ብርክት ዝበሉ ጌጋታት ተጻወትቲ ዩናይትድ ተሰንዩ ብዓወት ሰቪያ 5-2 ተዛዚሙ። በዚ ድማ ዩናይትድ ድሕሪ ነሓሰ 2020 ኣብ ሓደ ናይ ኣውዲእካ ምሕላፍ ጸወታ ብዝሒ ዘለዎ ጌጋታት ክትፍጽም ዝኸኣለት ክለብ ኮይና ኣላ ድሕሪ ሻክታር ዶኔስክ። ብዘይካ እዛ ጋንታ ንተኸታተልቲ ሽዱሽተ ዓመታት ካብ ኣውዲእካ ምሕላፍ ኤውሮፓዊ ውድድራት ብክለባት ስጳኛ ክትእለ ተቐሲባ ኣላ። ኣብ 2017 18 ኣብ ሻምፒየንስ ሊግ ብሰቪያ ኣብ ዙር 16፣ ኣብ 2018 19 ብባርሴሎና ኣብ ሻምፒየንስ ሊግ ካብ ርብዒ ፍጻሜ፣ ኣብ 2019 20 ኣብ ውድድር ኤውሮፓያን ሊግ ብሰቪያ ካብ ፍርቂ ፍጻሜ፣ ኣብ 2020 21 ኣብ ሻምፒየንስ ሊግ ብሰቪያ ኣብ ፍጻሜ፣ ኣብ 2021 22 ኣብ ሻምፒየንስ ሊግ ብኣትሌቲኮ ማድሪድ ኣብ ዙር 16 ሎሚ ዓመት ካብ ብሰቪያ ካብዚ መድረኽ ተገሊፋ ኣላ። ኣብዚ እዋን ኣብ መበል 13 ሰሌዳ ላሊጋ ተሰሪዓ ዘላ ሰቪያ ኣብ ዝሓለፈ ሽዱሽተ ዓመታት ነዛ እንግሊዛዊት ክለብ ሰለስተ ግዜ ክትግልፋ ብምኽኣላ ማዕረ ክንደይ መሊኻታ ምህላዋ ዘረድእ እዩ። ዩናይትድ ኣብዚ ናይ ክልተ እግሪ ግጥማት ተመዝገባ ሓሙሽተ ሸቶታት፣ እተን ኣርባዕተ ከም ገጸ በረከት ባዕላ ንሰቪያ ዝወፈየትለን እያ። ብፍላይ እቲ ብደገፍቲ ዩናይትድ ካብ ዝጽላእ ነዊሕ ኣቑጺሩ ዘሎ ማጓየር ኣብ ክልቲኡ እግሪ ክልተ ኣበርክቶ ገይሩ ኣሎ። እዚ ዝሓለፈ ዓመት ክሳብ ናይ ቦምባ ምፍንጃር ምፍርራሕ ዝመጾ ተኸላኻሊ ሎሚ ዓመት ኣመሓይሹ ምህላዉ ክግለጽ ዝወርሐን ሓላው ልዳት ዴቪድ ዲሃያን ኣብዛ ምሸት ከም ናይ ቤት ትምህርቲ ተጻወትቲ እዮም ኣማተራት ኮይኖም ውዒሎም። ዲሃያ ከኣ ናብዛ ክለብ ኣብ 2011 ካብ ዝጽንበር ንደሓር እታ ዝሓመቐ ጸወትኡ ሰላሲሉ ኣሎ። ነታ ዝሓለፈ ወርሒ ለካቲት ዝዓተረታ ዋንጫ ካራባኦ ካፕ ክትውስኸላ እትኽእል ነበረት ሓንቲ ዕድል በዛ ምሸት ዝኸሰረት ዩናይትድ ኣብ ዳሕረዋይ መስመራ ንምልሶ ራፋኤል ቫራን ሊሳንድሮ ማርቲኔዝን ብሃንቀውታ ክትጽበ ተገዲዳ ኣላ። ምኽንያቱ ዋላ እውን ኣማራጺ ስኢና ሓላፍነት ንማጓየርን ሊንደሎፍን ተገዲፋትሎም ኣብተን ተሪፈና ዘለዋ ዕድላት ኤፍኤ ካፕን ፕሪምየር ሊግን ሓዲግ ከይትኸውን የስግኣካ እዩ። እንተ እቲ ብዝገብሮ ዘሎ ጌጋታት ህቡብ ኮይኑ ዘሎ ማጓየር ግና ካብ ኩዕሶ እግሪ ሓሊፉ ኣብ ፓርላማ ከም ኣብነት ክቐርብ ጀሚሩ ኣሎ። ኣብ ባይቶ ሃገረ ጋና እዩ ሓደ ካብ ተጋባእቲ ኣብ ዓዲ እንግሊዝ ምስ ማንቸስተር ዩናይትድ ዝጻወት ሃሪ ማጓየር ዝበሃል ተኸላኻላይ ኣሎ። ንሱ ኣብ ሜዳ ምስ ኩሉ ሰብ ይቃለስ፣ ንኹሉ ናብ ባይታ ይድርቢ ብምንባሩ ሓደ ካብ ዝበለጹ ተኸላኸልቲ ኮይኑ እዩ ዝረአ ነይሩ። ዩናይትድ ከኣ ነዚ ምስ ተዓዘበት እያ ኣብ እዋኑ ገዚኣቶ። ኣብዚ ግዜ እዚ ግና ኣብ ማእከል ምክልኻላ ዝዓበየ ስግኣት ኮይኑ ንደቂ ጋንትኡ ባዕሉ ክስሃልን ንኣንጻር ተጻወትቲ ኩዕሶ ክኽሽን ማለት ኣሲስት ክገብርን ይውዕል ኣሎ። ዋላ እውን ተጻወትቲ ኣንጻር ጋንታ ሸቶ እንተዘየመዝጊቦምሎም ባዕሉ ማጓየር ናብ ልዳቶም ሸቶ ዘመዝግብ ክብል ክቕልድ ተሰሚዑ ኣሎ። But there was a player in the United Kingdom, in England, called Maguire, who was playing for Manchester United. Harry Maguire. He's a defender. Manchester United went and bought him. He became the biggest threat at the center of Manchester United's defense, tackling Manchester players and giving assists to opponents. Mr. Speaker, when even the opponents fail to score, Maguire will score for them.